ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ሶኒ 9 ጥቅምቲ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ፕሬዚደንት ሓሰን ሼክ ማሕሙድ ኣብ ኤርትራ ንዝስልጥኑ ዘለዉ ኣባላት ሃገራዊ ሰራዊት ሶማልያ በጺሑ። ኣብ ውሸባ ኣትክልቲ፣ ቡቕሊ እንስሳን ውፅኢት እንስሳን ዘተኮረ ዓውደ ዘተ ኣብ ባጽዕ ተወዲቡ። ኣብ ንዞባ ባረንቱ ምምሕዳር ከባቢ ሻካት ጸገም ዝስተ ማይ ንምቅላል ሓዳስ ዲጋ ተሃኒጻ። እስራኤል ሙሉእ ክርደና ወሽመጥ ቃዛ ብምእዋጅ ናብቲ ወሽመጥ ዝግበር እታዊ መሰረታዊ ጠለባት ደው ክብል ኣዚዛ። ኣብ ከተማ ያውንደን ከባቢኣን ካሜሩን ዘጋጠመ ሓደጋ ዕለቕለቕ ኣብ ሰብን ንዋትን ክሳራታት ኣውሪዱ። ፈረንሳ ኣብ መንጎ ኣዘርባይጃንን ኣርሜንያን ተፈጢሩ ንዘሎ ወጥሪ ዘጋድድ ስጉምቲ ትወስድ ኣላ ክብል ፕሬዚደንት ኣሊየቭ ከሲሱ። ፕሬዚደንት ፌደራላዊት ሪፓብሊክ ሶማልያ ሓሰን ሼክ ማሕሙድ ሎሚ 9 ጥቅምቲ ኣብ ኤርትራ ንዝስልጥኑ ዘለዉ ኣባላት ሃገራዊ ሰራዊት ሶማልያ በጺሑ። ፕሬዚደንት ሓሰን ብፕሬዚደንት ኢሳያስ ኣፈወርቂ ተሰኒዩ ነቶም ናይ ፍሉያት ሓይልታት፣ ሜካናይዝድ፣ ሓይሊ ባሕርን ሓይሊ ኣየርን ስልጠናታት ዝቐስሙ ዘለዉ ኣባላት ሰራዊት ሃገሩ ኣብ ዝበጽሓሉ ንብቕዓት ዝቐሰምዎ ስልጠናታት ዘንጸባርቕ ምርኢት ተዓዚቡ። ኣብቲ ኣጋጣሚ ፕሬዚደንት ሓሰን ሼክ ማሕሙድ ሰልጠንቲ ምስቶም ኣቐዲሞም ኣብ ኤርትራ ዝሰልጠኑ መዛንኦም ብሓባር ተስፋ መጻኢት ሶማልያ ምዃኑ ብምጥቃስ ዮሃንኡ ገሊጹሎም። ፕሬዚደንት ሓሰን ኣስዒቡ ገስጋስ መስርሕ ምርግጋእ ሶማልያ ዘተስፉ ምዃኑ፣ ዝተረፈ ድማ ብሓባር ንምዕማሙ ከም ዝስራሕ ብምንጻር፣ መንግስቲ ኤርትራ ኣብ ሶማልያ ሰላምን ርግኣትን ንምርግጋጽ ዝገብሮ ዘሎ ቀጻሊ ጻዕሪ ሓቀኛ ፈታዊ ህዝቢ ሶማል ከም ዝኾነ ደጊሙ ዘረጋግጽ እዩ ክብል፣ ኤርትራ ብዘይ ዝኾነ ክፍሊት ኣብ መስርሕ ህንጸት ሃገራዊ ሰራዊት ሶማል ንእትገብሮ ዘላ ኣበርክቶ ሞጊሱ። ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ብሰንበት 8 ጥቅምቲ ድሕሪ ቀትሪ ኣስመራ ዝኣተወ ፕሬዚደንት ፌደራላዊት ሪፐብሊክ ሶማልያ ሓሰን ሼክ ማሕሙድ ምስ ፕሬዚደንት ኢሳያስ ኣፈወርቂ ኣብ ምምዕባል ክልታዊ ዝምድናን ሓበራዊ ኣገዳስነት ኣብ ዘለዎም ዞባዊ ምዕባለታትን ተዘራሪቦም። ክፍሊ ኣገልግሎት ሕጋጋትን ቁጽጽርን ጨንፈር ሕርሻ ዞባ ሰሜናዊ ቀይሕ ባሕሪ ኣብ ውሸባ ኣትክልቲ፣ ቡቕሊ እንስሳን ውፅኢት እንስሳን ዘተኮረ ዓውደ ዘተ ኣብ ባጽዕ ወዲቡ። እቲ ብ7ን 8ን ጥቅምቲ ዝተኻየደ ዓውደ ዘተ ኣብ ንጥፈታት ውሸባ ብቐረባ ዝዋስኡ ኣባላት ትርጉም፣ ጥቕምን ጉድኣትን ውሸባ ተገንዚቦም ምስ ናይ ምስራሕ መሻርክቲ ኣድማዒ ስራሕ ንኸሰላስሉ ዝዓለመ እዩ ነይሩ። ኣብቲ ዓውደ ዘተ ኣብ ትርጉም፣ ዕላማን ኣገዳስነትን ውሸባ፣ ሳዕቤናት ባልዓትን ሕማማትን ጽልኡ ኣብ ኣከባብን ምህርትን፣ ቀጥዕታት እታው ቡቕሊ፣ ኣገባብ ምቁጽጻርን ምክልኻልን ስግረ ዶባዊ እንስሳታትን ውፅኢቶምን፣ ከምኡውን ኣብ ካልእ ዛዕባታት ዘተን ክትዕን ተኻይዱ። ንጥፈታት ውሸባን ክትትል ስግረ ዶባዊ እታውን ጥዕና ሰባት፣ እንስሳ፣ ቡቕልን ኣከባብን ንምውሓስ ዘለዎ ኣስተዋጽኦ ዓቢ ምዃኑ ዝጠቐሰ ወኪል ክፍሊ ሕርሻን መሬትን ዞባ ሰሜናዊ ቀይሕ ባሕሪ ኣቶ ተስፊት ገብረ እግዚኣብሔር፣ ዞባ ሰሜናዊ ቀይሕ ባሕሪ ምስ ሓያሎ ሃገራት ስለ ዝዳወብ ዘይሕጋዊ ስግረ ዶባዊ እታው ንምክልኻል ሓያል ናይ ምቁጽጻር ዕማም ከም ዝካየድ ብምሕባር፣ ኣብ ምዕዋት ስራሕ ውህደት ናይ ኩሎም ኣካላት ወሳኒ ከም ዝኾነ ገሊጹ። ተሳተፍቲ ብወገኖም ኣፍልጦኦም ኣብ ሳዕቤናት ውሸባን ዘይሕጋዊ እታው ኣትክልትን እንስሳታትን ውፅኢቱን ከዕብዩ ከም ዝኸኣሉ ብምብራህ፣ ባህላዊ ኣገባብ ውሸባ ብሓፈሻ ናይ እንስሳኻ ብፍላይ ክድፍኣሉ፣ መበቆላውያን ኣዝርእቲ፣ ቡቕልን እንስሳታትን ንኸይጸንቱ ንምዕቃብን ንምስሳንን ዕቱብ ጻዕሪ ክግበር፣ ከምኡውን ብፍኑ መንገዲ ዝኣትዉ ሃለኽቲ መግትኢ ክግበረሎም ዝብሉ ርእይቶታትን ለበዋታትን ኣቕሪቦም። ኣብ ንዞባ ባረንቱ ምምሕዳር ከባቢ ሻካት ንኣስታት 8 ዋርሕ ብዝቐጸለ ወፈራታት ህዝብን ኣባላት ሓይልታት ምክልኻልን ሽግር ዝስተ ማይ ሰብን ጥሪትን ንምቅላል ሓዳስ ዲጋ ተሃኒጻ። ብ8 ጥቅምቲ ኣብ ዝተኻየደ ስነ ስርዓት መመረቕታ ኣብ ንዞባ ባረንቱ ሓላፊ ልምዓት ዲጋታትን መእለይ ወሓይዝን ኢንጂነር ጉርጃ ወረደ፣ እዛ ኣስታት 164,000 ሜትር ኪዩብ ማይ ናይ ምሓዝ ዓቕሚ ዘለዋ ዲጋ ንነበርቲ ዓድታት ኣሽኩምባ፣ ቦርካኮ፣ ኮጀኒ፣ ጉሉልን ኣፌታላን ከም ተገልግል ብምሕባር፣ ኣባላት ክፍለ ሰራዊት 37 ንዝገበሮ ልዑል ኣበርክቶ ሞጊሱ። ኣመሓዳሪት ምምሕዳር ከባቢ ሻካት ግሬታ ባዴ ብወገና፣ ነበርቲ ንነብሶምን ጥሪቶምን ርሑቕ እናተጓዕዙ ጽሬቱ ዘይተዋሕሰ ማይ ክጥቀሙ ምጽንሖም፣ እዚ ድማ ሃልክን ጥዕናዊ ሳዕቤናትን ከም ዝነበሮ ብምሕባር፣ እዛ ኣብ ቀረብኦም ዝተሃንጸት ዲጋ ነቲ ሽግር ኣብ ምቅላል ልዑል ኣስተዋጽኦ ከም ትገብር ጽኑዕ እምነታ ገሊጻ። ምኽትል ሓለቓ ስታፍ ክፍለ ሰራዊት 37 ሌተና ኮሎኔል ተኽለማርያም ገብረሚካኤል ድማ፣ ሰራዊት ኤርትራ ካብ ኣብራኽ ህዝቢ ዝወጸን ኣብ ሕቑፊ ህዝቡ ዝማሙቕን ስለ ዝኾነ፣ ኣብ ዝተለሙ መደባት ልምዓት ቀጻሊ ቀላሲ ተራ ክጻወት ዜግነታዊ ግዴትኡ ምዃኑ ተገንዚቡ፣ ብልዑል ወንን ድሌትን ይዋሳእ ከም ዘሎ ኣረጋጊጹ። ግዝያዊ ኣመሓዳሪ ንኡስ ዞባ ባረንቱ ኣቶ የማነ መሓሪ ብወገኑ፣ ቀጻልነት ናይታ ዲጋ ንምውሓስ ብደረጃ ምምሕዳር ከባቢ ማእቶታዊ ንጥፈታት ክካየድ ጸዊዑ። ዲጋ ኣፍቴላ ኣብ ባረንቱ ንሸነኽ ደቡባዊ ምብራቕ ኣስታት 6 ኪሎ ሜተር ርሒቓ ትርከብ። እቲ ስነ ስርዓት ጉጅለ ባህሊ ክፍለ ሰራዊት 37 ብዘቕረበቶ መሰናድኦ ማዕሪጉ ነይሩ። ካብ እንስሳ ናብ ሰብ ዝመሓላለፉ ሕማማት ክሳብ ሞት ዘብጽሑ ሓደገኛታት ስለ ዝኾኑ፣ ንቕሓት ዜጋታት ብምብራኽ ኣብ ምክልኻሎም ዘድሃበ ንጥፈታት ምክያድ ኣገዳሲ እዩ። ኣብ ዝሓለፈ ቅንያት ኣብ ተሰነይ ዝተወደበ ኣስተምህሮ ናይዚ ኣካል እዩ። ወኪል ኤሪና ኣዱንያ ገብረማርያም ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ተሰነይ ኣብ ምክልኻል ካብ እንስሳ ናብ ሰብ ዝመሓላለፉ ሕማማት ዘተኮረ ኣስተምህሮ፣ ካብ ንኡስ ዞባታት ጋሽ ባርካ ንዝተዋጽኡ ሞያውያን ሕርሻ፣ ከምኡውን ንወከልቲ ጨናፍር ሚኒስትርታትን ወነንቲ ትካላትን ተዋሂቡ። ዕላማ ናይዚ ብዞባዊ ኣገልግሎት ቁጽጽር ሚኒስትሪ ሕርሻ ዞባ ጋሽ ባርካ ዝተወደበ ናይ ሰለስተ መዓልታት ኣስተምህሮ፣ ኣፍልጦን ንቕሓትን ተሳተፍቲ ክብ ብምባል፣ ጠንቅን ሳዕቤናትን ተመሓላለፍቲ ሕማማት፣ ከም ብሩሴላ፣ ሕማም ዕቡድ ከልብን ካልኦትን ፈሊጥካ ኣብ ምግታእ ኣበርክቶ ንምግባር ከም ዝኾነ ተሓቢሩ። ካብ ኣሃዱ ጥዕና እንስሳ መንእሰይ ሳሙኤል ክፍለዝጊ ኣብ ዝሃቦ ሓበሬታ፣ ጥዕና ጥሪት ብምውሓስ፣ ምትሕልላፍ ሕማማት ካብ እንስሳ ናብ ሰብ ንምግታእ፣ በብግዜኡ መደባት ክታበት ይካየድ እኳ እንተኾነ፣ እቲ መደብ ዝያዳ ኣድማዒ ውጽኢት ንኽርከቦ፣ ሕብረተሰብ ብበዓል ሞያ እንስሳ ዘይተረጋገጸ ውጽኢት እንስሳ ካብ ምዝውታር ክቑጠብ ኣዘኻኺሩ። ሓላፊ ኣሃዱ ቁጽጽር ሃብቲ እንስሳ መንእሰይ ሰዓረ ኣብርሃም ብግድኡ፣ ምትሕልላፍ ሕማማት ንምግታእ፣ ሕብረተሰብ ዘይፈለሐ ጸባን ዘይበሰለ ስጋን ከወግድ፣ ከምኡውን ትካላት ወሃብቲ ኣገልግሎት ፈቐዶ ዝሽየጥ ጸባን ስጋን ካብ ምጥቃም ክቑጠባ ተላብዩ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረኢየሱስ ድማ፣ ንኣገዳስነት ናይቲ ኣስተምህሮ ኣብ ምብራኽ መረዳእታ ተሳተፍቲ ብምግላጽ፣ ካብ መሕረዲ ስጋ ወጻኢ ዝጥቀማ ትካላት ወሃብቲ ኣገልግሎት ምቁጽጻር ክግበረለንን ኣራሚ ስጉምቲ ክውሰደንን፣ ከምኡውን ዋናታት ዘይብሎምን ዋናታት ኣለውዎም ዝበሃሉን ኣኽላባት ግቡእ ክታበት ከም ዝወስዱ ምግባር ወይ ድማ ክውገዱ ከም ዝግባእ ገሊጹ። ትካላት ወሃብቲ ኣገልግሎት መንደፈራ ንጥፈታተን ንምምሕያሽ ከካይድኦ ዝጸንሓ ጻዕሪ ዝምስገን እኳ እንተኾነ፣ ንዝለዓለ ጽፈትን ስሉጥነትን ክሰርሓ መዘኻኸሪ ቀሪቡ። ተገልገልቲ ኣብ ዝሃብዎ ሓበሬታ፣ ትካላቶም ብምውቃብ ምምሕያሻት ዝገብሩ ወነንቲ ከም ዘለዉ ብምጥቃስ፣ ጎኒ ጎኑ ኣብ ኣሰራርሕኦምን ቀረባቶምን ለውጢ ብምግባር ንተገልጋሊ ዘዕግብ ንጥፈታት ከካይዱ ተላብዮም። ወናኒ መዘናግዒ ማእከል ስየ ኣቶ ተመስገን ንጉሰን ወናኒ ዩኒቨርሳል ካፈ መንእሰይ ዳንኤል ፍስሃየን ብወገኖም፣ ሓደ ትካል ንድሌት ዓማዊሉ ብዝግባእ ተረዲኡ ንምምላሱ ክተግህ ከም ዘለዎ ብምሕባር፣ ኣብ ትካላት ዝግበር ዘሎ ለውጥን ምምሕያሻትን ነዚ ዝዓለመ ከም ዝኾነ ገሊጾም። ወኪል ሚኒስትሪ ቱሪዝም ኣብ ንኡስ ዞባ መንደፈራ መንእሰይ ዮናስ መብራህቱ፣ ብምኽንያት ኣህጉራዊ መዓልቲ ቱሪዝም ኣብ መውከሲ ሆስፒታል መንደፈራ ኣብ ዝተወደበ ማእቶት ኣብ ዘስምዖ ቃል፣ ኣብ ከተማ መንደፈራ ንዝርከባ 121 ትካላት ወሃብቲ ኣገልግሎት ንምምዕባልን ዝሕግዝ ስልጠናታት ክወሃብ ምጽንሑ ገሊጹ። ሚኒስትሪ ቱሪዝም ምስ ኩሎም ናይ ስራሕ መሻርኽቲ ብምዃን ኣብ ወርሒ ክልተ ግዜ ናብ ኩለን ትካላት ዑደት ብምክያድ ዝተራእየ ጉድለትን ሕጽረታትን ከም ዝስተኻኸል ከም ዝግበር ዝጠቐሰ መንእሰይ ዮናስ፣ ነተን ዘይእረማ ስጉምቲ ከም ዝውሰደለን ገሊጹ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። መንግስቲ እስራኤል ሙሉእ ክርደና ወሽመጥ ቃዛ ብምእዋጅ፣ ናብቲ ወሽመጥ ዝግበር እታው መግቢ፣ ማይ፣ ነዳዲ፣ ቀረብ ሓይሊ ኤሌክትሪክን ካልእ መሰረታዊ ጠለባትን ደው ክብል ኣዚዙ። እቲ ግጭት ናብ ቅሉዕ ውግእ ምልሓሙ ዝጠቐሰ ሚኒስተር ምክልኻል እስራኤል ዮኣቭ ጋላንት፣ ኣብቲ 2.3 ሚልዮን ፍልስጤማውያን ዝነብርዎ ወሽመጥ ዝካየድ ደብዳብ ብዝሓየለ ከም ዝቕጽል ኣፍሊጡ። በቲ ብ7 ጥቅምቲ ፍልስጤማዊ ምንቅስቓስ ሓማስ ብዘካየዶ ሃንደበታውን ብዓይነቱ ናይ መጀመርታን መጥቃዕቲ ናይ ዝሞቱ እስራኤላውያን ቁጽሪ ናብ 800 ክብ ክብል እንከሎ፣ እስራኤል ብዘካየደቶ ደብዳብ ድማ ልዕሊ 500 ፍልስጤማውያን ከም ዝሞቱ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ባይቶ ጸጥታ ሕቡራት ሃገራት ብ8 ጥቅምቲ ዘካየዶ ህጹጽ ኣኼባ ፍረ ከም ዘይተረኽቦ ኣብ ዝግለጸሉ ዘሎ፣ ሩስያን ቻይናን በብወገነን ኣብ ዘውጽኦ መግለጺታት ንሓማስ ብምኹናን ነቲ ግጭት ካብ ምጉህሃር ነቲ ኩነታት ናይ ምትህድዳእን ንዓሰርተታት ዓመታት ተቋሪጹ ዝጸንሐ መስርሕ ሰላም ማእከላይ ምብራቕ ናይ ምብርባርን ስጉምቲ ክውሰድ ጸዊዐን። እንተኾነ ግን፣ ኣሜሪካ ነፈርቲ ውግእ እትስከም ዓርሞሸሽ መርከብ ኲናት እትርከቦ ቃፍላይ ናብ ወሰናስን እስራኤል ከም ዘጸግዐት ይቃላሕ ኣሎ። ብኻልእ ወገን፣ መንግስቲ ኢራን ኣብዚ ግጭት ኢድ ከም ዘለዎ ንዝጋዋሕ ዘሎ ጠቐናታት ሃገራት ምዕራብ ነጺግዎ። እዚ ኣብ መንጎ እስራኤልን ሓማስን ዝካየድ ዘሎ ውግእ ንጸጥታ ዞባ ማእከላይ ምብራቕ ብኸቢድ ብኣሉታ ጸልይዎ ከም ዘሎ እዩ ዝሕበር። ኣብ ከተማ ያውንደን ከባቢኣን ካሜሩን ብዘጋጠመ ሓደጋ ዕለቕለቕ ሰብኣውን ንዋታውን ክሳራታት ወሪዱ። በቲ ብ8 ጥቅምቲ ዝወቕዐ ብርቱዕ ዝናብ ነታ ከተማ ሰንጢቑ ዝሓልፍ ፈለግ ሜፎ መሊኡ ብምፍሳሱ ብውሕዱ 23 ሰባት ከም ዝሞቱ ተገሊጹ። ካልኦት ዓሰርተታት ደሃዮም ጠፊኡ ብምህላው ቁጽሪ ግዳያት ክዛይድ ከም ዝኽእል ተኣሚቱ ኣሎ። ሰፊሕ ከባቢታት እታ ከተማ በቲ ባህርያዊ ሓደጋ ብኣሉታ ብምጽላው መስርሕ ምድሓን ህይወት ከም ተዓናቐፈ ይቃላሕ ኣሎ። ኣብ ሰሜናዊ ካሜሩን ተኸሲቱ ብዘሎ ብርቱዕ ዝናብ ዲጋታትን ሓጽብታትን ልዕሊ ዓቐን መሊኡ ከም ዘሎ ዝሓበሩ ጸብጻባት፣ ኣብ ጎረቤት ሃገር ናይጄርያ ሓደጋታት ዕለቕለቕ ከየስዕብ ከም ዘስግእ ኣፍሊጦም። ፈረንሳ ኣብ መንጎ ኣዘርባይጃንን ኣርሜንያን ተፈጢሩ ንዘሎ ወተሃደራዊ ወጥሪ ዘጋድድ ስጉምቲ ትወስድ ኣላ ክብል ፕሬዚደንት ኢልሃም ኣሊየቭ ትማሊ 8 ጥቅምቲ ከሲሱ። ፕሬዚደንት ኣሊየቭ ነዚ ዝገለጸ፣ ፈረንሳ ንኣርሜንያ ነፈርቲ ውግእ ዘጠቓለለ ናይ ኣጽዋር ደገፍ ከም ትገብር ኣብ ዝሓለፈ ሳልስቲ ድሕሪ ምሕባራ እዩ። ፈረንሳ እቲ ደገፍ ወተሃደራዊ ዓቕሚ ኣርሜንያ ንምድንፋዕ ምዃኑ እኳ እንተገለጸት፣ እቲ ስጉምቲ ኣብቲ ዞባ ሓድሽ ግጭት ዘስዕብ ምዃኑ እዩ ፕሬዚደንት ኢልሃም ኣሊየቭ ወቒሱ። ኤውሮጳዊ ሕብረት ኣብቲ ጉዳይ ኢዱ ካብ ምእታው ክሕየብ ኣዘርባይጃን ኣቐዲማ ከተተሓሳስብ ምጽንሓ ዝፍለጥ እዩ። ወተሃደራዊ ምትእትታው ጠንቂ ቅልውላው ካብ ምዃን ሓሊፉ ዘምጽኦ ፋይዳ ከም ዘየለ ብኣሜሪካ ዝምራሕ ኔቶ ኣብ ዩክሬን ዝገብሮ ዘሎ ምትእትታው ከም ኣብነት ብምጥቃስ ጸብጻባት ይሕብሩ። መንግስቲ ቱርኪ ንባጤራ እታ ሃገር ሊራ ኣጋጢሙ ዘሎ ዘቕባበ ንምሕዋይ ዝወስዶ ዘሎ ስጉምቲ ዛጊት ፍረ ዘይምምጽኡ ኣብ ህዝቢ እታ ሃገር ቁጥዐን ሕቶታትን ከም ዘለዓዓለ ተቓሊሑ። እዚ ዝተገልጸ ብ9 ጥቅምቲ መጠን ሸርፊ ባጤራ ሊራ ኣንጻር ዶላር ኣሜሪካ ካብ 23 ናብ 28 ትሕቲኡን ከም ዘንቆልቆለ ኣብ ዝተገልጸሉ እዩ። እቲ መጠን ኣቐዲሙ ካብ ዝተመዝገበ እቲ ዝተሓተ ምዃኑ እዮም ጸብጻባት ቁጠባ እታ ሃገር ዘነጽሩ። እዚ ምንቁልቋል እዚ ዝምዝገብ ዘሎ ማእከላይ ባንክ ቱርኪ ኣብታ ሃገር ዝተኸስተ ልዕሊ 61 ሚእታዊት ዘቕባበ ንምሕዋይ ኣብ ዝሓለፈ ወርሒ መስከረም ንመጠን ወለድ ናብ 30 ሚእታዊት ክብ ድሕሪ ምባሉ እዩ። መንግስቲ ቱርኪ ኣብ 2021 ልዕሊ 85 ሚእታዊት ዝቕባበ ተመዝጊቡሉ ኣብ ዝነበረ መጠን ወለድ ናብ ዝተሓተ ደረጅኡ ንምውራድ ዝወሰዶ ስጉምቲ ባጤራ ሊራ ከንቆልቁል ጠንቂ ከም ዝኾነ እዮም ክኢላታት ዝገልጹ። መንግስቲ ቱርኪ ሓይሊ ባጤራ ሊራ ንምምሕያሽ መጠን ወለድ ናይ ምውሳኽ ስጉምቲ ክወስድ ምጽንሑ ይሕበር። ሚኒስትሪ ትምህርቲ ፈረንሳ ለበዳ ትዃን ዝተራእየለን ዓሰርተታት ኣብያተ ትምህርቲ ክዕጸዋ ወሲኑ። እቲ ሚኒስትሪ ኣብ ፓሪስን ካልኦት ከተማታትን ተኸሲቱ ዘሎ ለበዳ ትዃን ኣብ ጥዕና ህዝቢ ሻቕሎት ፈጢሩ ከም ዘሎ ብምጥቃስ እዩ ነቲ ስጉምቲ ከም ዝወሰደ ሓቢሩ። በዚ ድማ ብሰንኪ እቲ ተርእዮ ኣሽሓት ተምሃሮ ንግዜኡ ካብ ትምህርቲ ክበኹሩ ተገዲዶም ምህላዎም ክፍለጥ ተኻኢሉ ኣሎ። ብመሰረት ጸብጻባት ጥዕና ፈረንሳ፣ ለበዳ ትዃን ኣብ ሓደ ካብ 10 መንበሪ ኣባይቲ ተኸሲቱ ኣሎ። መንግስቲ ፈረንሳ ነቲ ኣብ ተሽከርከርቲ፣ ህዝባዊ መጓዓዝያ፣ ሲነማታት፣ ሆስፒታላት፣ ኣብያተ ትምህርቲ፣ ሆቴላትን ኣባይትን ተኸሲቱ ዘሎ ለበዳ ንምጥፋእ ስጉምቲ ክውሰድ ኣቐዲሙ ምእዛዙ ይዝከር። ዝኸበርኩም ተኸታተልቲ፣ ንሎሚ ሶኒ 9 ጥቅምቲ ሰዓት 9 ምሸት ዝተዳለወ ዜናዊ መሰናዶ ንምዝዛም ቀንዲ ነጥብታቱ። ፕሬዚደንት ሓሰን ሸኽ መሓሙድ ኣብ ኤርትራ ንዝስልጥኑ ዘለዉ ኣባላት ሰራዊት ሶማልያ በጺሑ። ኣብ ውሸባ ኣትክልቲ፣ ቦቕሊ፣ እንስሳን ውጽኢት እንስሳን ዘተኮረ ዓውደ ዘተ ኣብ ባጽዕ ወዲቡ። ኣብ ንኡስ ዞባ ባረንቱ ምምሕዳር ከባቢ ሻካት ጸገም ዝስተ ማይ ንምቅላል ሓዳስ ዲጋ ተሃኒጻ። እስራኤል ምሉእ ክርደና ወሽመጥ ቃዛ ብምእዋጅ ናብቲ ወሽመጥ ዝግበር እታው መሰረታዊ ጠለባት ደው ክብል ኣዚዛ። ኣብ ከተማ ያውንደን ከባቢኣን ካሜሩን ዘጋጠመ ሓደጋ ዕለቕለቕ ኣብ ሰብን ንዋትን ክሳራታት ኣውሪዱ። ፈረንሳ ኣብ መንጎ ኣዘርባይጃንን ኣርሜንያን ተፈጢሩ ንዘሎ ወጥሪ ዘጋድድ ስጉምቲ ትወስድ ኣላ ክብል ፕሬዚደንት ኣሊየቭ ከሲሱ። ዝኸበርኩም ተኸታተልቲ፣ ዜና ተፈጺሙ። ሰላም።